ሻሎም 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 ኣብ ርሑቕ ንቀረባን ኮንኩም ዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ንሎም ዘዳለናይ ዋናዊ ጉዳይ እንሆ ሰናይ ምክትታል። ኣብ ኢትዮጵያ ተወሊዑ ዘሎ ኩናት ሕድሕድ ቅሩብ ተስፋ ናይ ሰላም ተረኺብዎ ኣሎ። ዶክተር ኣብይ ኣሕመድ ብመንገኘት ሕቡራት ኣፍሪቃ ብኣቦ ወንበር እቲ ውድብ ዝኾነ ሱዳናዊ መራሒ ሓምዶኽ ብመንግስቲ ኬንያ ዝቐረበ ናይ ዕርቂ ሓሳብ ክነፅግ ከም ዝፀንሐ ኣብ ዝተፈላለየ ማዕከናት ዜና ክንገር ርኢናዮ ኢና። ብተወሳኺ እውን ብካልእ ወገን ብውድብ ሕቡራት ሃገራት ዝተፈላለያ ትካላትን ዲፕሎማሰኛታትን ዝቐርብ ዝነበረ ብክልቲኡ ሸነኽ ማለት ብመንግስቲ ትግራይን ብሸነኽ ፌደራላዊ መንግስትን ብቕፅበት ኩናት ደው ክብሉን ኣብ መኣዲ ጣውላ ክዛተዩን ዝብል ሓሳብ ቀሪቡ ነይሩ። እንተኾነ ዶክተር ኣብይ ኣሕመድ ግን ዕላማና ገበኛኛ መሓዝ ስለ ዝኾነ ክሳብ ገበኛኛ ዝተሓዝ ዝኾነ ዕርቂ የለን ክብል ምላሽ ይብሉ ነይሩ። እንተኾነ ግን ብመራሒ ሃገር ኡጋንዳ ዝቐረበ ናይ ሽምግልና ሓሳብ ተቐቢሉ ኣብ ዘተ ብመገዲ ወፃኢ ጉዳያት ኣቢሉ ክሳተፍ ጀሚሩ ኣሎ። ትማሊ ምሸት ቺምስ ሪፖርተች ዝተባሃለ ኣብ ዩጋንዳ ዝሕተም ዝዓበየ ጋዜጣ ንሰበስልጣን ዩጋንዳ ምንጪ ብምግባር ፕሬዚደንት ዩጋንዳ ዩወሪ ሙሴቬኒ ንፌደራል መንግስቲ ኢትዮጵያን ንመንግስቲ ክልል ትግራይን ናይ ምሽምጋል ምቅርራብ ተበግሶ ክወስድ ምዃኑ ኣብ ገጻቱ ኣስፊሩ ነይሩ። ብዘይካዚ ማዕከናት ሓበሬታ ኣልሸርቅን ኣልጀዚራን እውን ኣብ ናይ ትዊተር ገጻትን ተመሳሳሊ ዜና ኣስፊረን ኣለዋ። ሎሚ ንግሆ እውን ናይ ኢትዮጵያ ዓበይቲ ቻነላት ሓሶትዩ ፍፅም ንሰላም ንምስምማዕ የለን ክብላ እኳ እንተዋዕላ ከምዚ ኣብ ስእሊ እትርእይዎ ዘለኹም ወከልቲ ናይ ክልቲኦም ወገናት ንዘተቐሪቦም ኣለው። ድሮ እውን እተን ሓሶትዩ ዝበላ ቻነላት ከም ዝተራኸቡ ሓቂ ምዃኑ ኣብ ገጻተን ኣስፊረን ኣለዋ። ንሰላም ክሰማምዑ ድሌትና ይኩላና እዩ። ኣብ ኩናት ዝርባሕ ኣይነበረን የለን ኣይክህሉን እውን ብእዋኑ ቅድሚ ደም ምፍሳስ ክግበር ዝነበሩ እዩ። እንተኾነ ግን ሕጂ ኣብዚ ካብ በፅሑ ንዕኦም ዘሰማምዕ ነገር መፅኡ ተሰማሚዖም ብሰላም ንናብ ገዝኦም ክፈላለዩ ንምነ። መንግስቲ ኢትዮጵያ ክድዓት ፈፂሞም ዝበሎም 5 ጀነራላት 2 ኮሎኔላት ብ14 ሕዳር ናብ ፍርዲ ከም ዝቐረቡ ተሓቢሩ። እቶም ኣዘዝቲ ሰራዊት ተኸሲሶም ካብ ዝተኣሰርሉ ኣስታት ሓደ ሰሙንዮም ንመጀመርያ እዋን ናብ ቤት ፍርዲ ቀሪቦም። እቶም መንግስቲ ኢትዮጵያ ብኽድዓት ሃገር ዝኸሰሶም ላዕለዎት ወተሃደራት ሰበስልጣን ኣዛዚ ርክባት ሜጀር ጀነራል ገብረ መድህን ፍቓዱ፣ ኣዛዚ እዚ ምዕራብ ሜጀር ጀነራል ይርጋው ገብረ መድህን፣ ሓላፊ ዓቕሚ ሰብ እዚ ምዕራብ ብርጋዴር ጀነራል ገብሪህወት ሲሶንስ፣ ኣዛዚ ስለያ እዚ ሰሜን ብርጋዴር ጀነራል ኢንስ ኢጃጆ ኣራሾ፣ ካልኦት ድማ ካብ እዚ ሰሜን ኣብ ዝተፈላለየ ፅፍሒ ዝነበሩን ብርጋዴን ጀነራል ፍስሓ ገብረ ስላሰ፣ ኮሎኔል ደሳለን ኣበበን፣ ኮሎኔል እያሱን ነጋሽን እዮም። እዞም ኣዘዝቲ ሰራዊት ኣብ ክልል ትግራይ ዓስኪሩ ኣብ ልዕሊ ዝነበረ ሰሜን እዚ ብፍሉይ ሓይልታት ትግራይ ክኽበብን ክጥቃዕን ርክባት ኣብ ምቁራፅ ስለያዊ ሓበሬታ ኣብ ምእካብ ምስ ናይ ኦሮሞ ሓይልታት ሸነ ብምትሕብባር ካልእ ምስ ክድዓት ኣብ ፅብፅብ ንጥፈታት ከም ዝተዋስኦም ተኸሲሶም። መንግስቲ ኢትዮጵያ ኣብ ልዕሊ እቶም ብክድዓት ሃገር ዝኸሰሶም 7 ወተሃደራት መኮንን ተወሳኺ መርመራ ክካየድ ክፍቀደሉ ንፌደራላዊ ቤት ፍርዲ ብዝቐረቦ ሕቶ መሰረት ንተወሳኺ ክልተ ቕነ ዕድል ተዋሂብዎ ኣሎ። መንግስቲ ኢትዮጵያ ብዘይካዞም ናብ ፍርዲ ዘቕረቦም 7 ኣዘዝቲ ሰራዊት 96 ተወላዶ ትግራይ ዝኾኑ ሲቪላውያን ወተሃደራት መራሕቲ ናይ ትእዛዝ ማእሰርቲ ኣመሓላሊፉ ይርከብ። ኣብዚ እዋን እዚ ንዝበዝሑ ተወላዶ ትግራይ ካብ ሓላፍነት ኣደስኪሉ ዝርከብ መንግስቲ ኢትዮጵያ ዝወስዶ ዘሎ ስጉምቲ ፖለቲካዊ ስጉምቲ ጥራይ ዘይኮነ ብሄር ዘነፃፀረ ጥቕዓት ምዃኑ ይወቅስ ክብሉ ዝተፈላለዩ ወገናት ይፅሕፉ ኣለዉ። ሎሚ ረፋድ ቅድሚ ቀትሪ ነፋሪት ንኹናት ንከተማ መቐለ ከም ዝደብደበት ተሓቢሩ። እቲ ቦምብ ኣብ ጥቓ ነባር ስታድዮም ባሎኒ ክወድቕ ከሎ ዛጊድ ብዝተረኸበ ሓበሬታ ናይ ሓደ ሰብ መቕሰልቲ ከም ዘጋጠመ ካልእ ግን ዝተፈልጠ ነገር ከም ዘየለ መሰኻኽር ዓይኒ ገሊፆም። ኣብ ደቡባዊ ቦታታት ትግራይ ኣብ ግንባር ራያ ኣላማጣ ትርር ዝበለ ኩናት ይካየድ ምህላው ፀብጻባት ይሕብሩ። ናብ ትማሊ ሰንበት ኣብ ዘውግሐ ለይቲ ኣብ ከተማ ኣስመራ ናይ ሚሳይል መጥቃዕቲ፣ ናብ ቀዳም ኣብ ዘውግሐ ለይቲ ከዓ ኣብ ከተማታት ጎንደርን ባህርዳርን ናብ ሚሳይል መጥቃዕቲ ከም ዝተፈፀመ ይዝከር። ወሃቢ ቃል ማእከላይ ኮማንድ ምክልኻል ሓይልታት ትግራይ ጌታቸው ረዳ ሰራዊት ኤርትራ ምስ መንግስቲ ፌደራል ተሰሊፎም ይወግእዎ ምህላዎም ብምግላፅ ኣብ ኤርትራ ኣብ ዝተመረፁ ከባቢታት መጥቃዕቲ ከም ዝፍፅም ኣጠንቂቑ ምንባሩ ዝዝከር እዩ።
أكيد مو أون أب تقرأي دب دب نفرت انتقلوا نفس وكيف وتهدروا ومعرفوا نفرتي علامة خوخون كم زغل تزاري ونيرون عبد حلف وان أبقى كتمام مقلت خات على الدبدب كم تخايدن أراقرات وحيلو عبد صوا 28 كيلومتر كاب مقلة حنت نفاري توقيع عقم ضغط من جستي أوي ميداتات كل التقرأي حبيرا نيرن أتيجي جد كاب زخست كساب حجي أبستفر عليه كوابيتات كل التقرأي دبدب نفرت خم تخايدن سلماوي عن سبات كم استقود أن مرح تدخل الجليس أم يروم يوم دكتور أبي كبت أطوار وجئ نمعناه ودبدب نفرت خمس كايدن سيبل كيلكمو أب كتمات تأكبهم كين قصة أصو أدن كأمم بارون زز الكريم كبرع تقطع تلتي مدبنا نلوم زدال نايم مدب زينيرو سلتم كتالكم بلبي نمسجن يغني اللين كاري كاتي سبب اسمرا سلام